باسم سلاسي باسم آب وولد ومنفس قدوس أهادو أملاك آمين. سلام እግዚአብሔር አምላክ ምስኩላትኩም ይኹን ስድራ እግዚአብሔር አምላክ ከመይ ውዒልኩም ኣነ እግዚአብሔር ይመስገን ክብሪ ይስፋሕ መድኃኔዓለም ኣቦይ ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ ኣሜን። ስንክሳር ዘወርሃ መጋቢት ዕለት 22 ስንክሳር ልሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ ዝክረ ጻድቅ ለዓለም ይህሉ ዝኽርናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ ኣሜን። ቅዱስ ዑራኤል መልአክ ሎማዓንቲ ወርሓዊ በዓል እዩ 22 መጋቢት። በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። ወላዲተ አምላክ ቅድስት ኪዳነ ምሕረት አደይ ልሳን አንደበት ኩነኒ አሜን። አይ ቅዱስ ዑራኤል በረከቱ ምስክላትና ይወዓል አሜን። በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። መጋቢት 22 በዛ ዕለት ዝኸበረ መንፈሳዊ አቦ ናይ ኢየሩሳሌም ኤጲስቆጶስ አባ ቄርሎስ ዓረፈ። ቅዱስ ቄርሎስ መንፈሳዊ በዛ ዕለት ዝኸበረ መንፈሳውን አቦ ናይ ኢየሩሳሌም ኤጲስቆጶስ አባ ቄርሎስ ዓረፈሞ። እዚ አቦ ናይ ቤተ ክርስቲያን ትምህርቲ እንዳምሃረ ይቕረታ እንዳምሃረ ብምዕባዩ ብጣዕሚ ፈላጢን ምሁርን ኮነ። ቀቅድሚኡ ዝነበረ ኤጲስቆጶስ አባ በርኪሶስ ኣብ ዝዓረፈ ጊዜ ነዚ አቦ መሪጾም ናይ ኢየሩሳሌም ኤጲስቆጶስ ገይሮም ሸምዎ። ኣብ ዝተሸመ ጊዜ ድማ ካብ መናንያን ካብ አርዮሳውያን ተኻሉን ብጽቡቃት ተሓላለዋ ንህዝቡ ሓለወ። ናይ ኤጲስቆጶሳት ጉባኤ ኣብ ሰርድቄ ኣብ ዝተገበረ ጊዜ እዚ አቦ ኣብኡ በፂሑ ድማ ንአርዮሳውያን ተኸራኺሩ መልሲ ኣስኢኑ ኣወጊዙ ኣሳደዶም። ንኣካኪዮስ ድማ ካብ ናይ ቂሳርያ ሃገረ ስብከቱ መንበር ኣሳደዶ። ኣካኪዮስ ድማ ናብ ንእሽተይ አርዮሳዊ ዝኾነ ቆስጠንጢኖስ ከይዱ ካብቲ ማሕበር ስለ ዝበጽሖ ውግዘትን ስደትን ብዓብይኡ ድማ ካብ አቦ ቄርሎስ ዝበጽሖ ኩሉ ብምንጋር ከሰሶ። ስለዚ ድማ አርዮሳዊ ንጉስ ነዚ አቦ ካብ ኢየሩሳሌም ኣሳደዶ። ንኻልኦት ብዙሓት ኤጲስቆጶሳት እውን ካብ ሃገረ ስብከት መንበሮም ኣሳደዶም። እዚ አባ ቄርሎስ ድማ ናብ ከተማ ተርሴስ ከይዱ ምስ እቲ ናይቲ ሃገር ኤጲስቆጶስ ምስ ሰልዋኖስ ተራኸበ እሞ ንሱ ድማ ተራድኦ ቁሩብ መዓልታት ከዓ ምስኡ ኣቐመጦ። ቡሉክያኖስ ኣኼባ ኣብ ዝኾነ ጊዜ ድማ እዚ አቦ ካብቶም ዝተኣከቡ ሓደ ስለ ዝነበረ ንኣካኪዮስ ደጊሞም ኣወገዝዎ ረገምዎ እውን እሞ ደጊሙ ድማ ናብ ንጉስ ከይዱ ኣብ ልዕሊ አባ ቄርሎስ ነገር ሰርሐ። ንጉስ ድማ ወተሃደራቱ ልኢኹ ካብቲ ዝነበሮ ኣሳደዶ። ድሕሪኡ እዚ መናፍቕ ቆስጠንጢኖስ ሞተ። ወዱ ሳልሳይ ቆስጠንጢኖስ ድማ ነገሰ። እዚ አቦ ከዓ ካብቲ ዝተሰደዶ ናብ መንበረ ጵጵስንኡ መለሶ። ንኹሎም አቦኡ ዘሳደዶም ኤጲስቆጶሳት ድማ መለሶም። እዚ አቦ ከዓ ዝተረፈ ዘመን ብሰላምን ብጸጥታን ብበረከትን ነበረ። ዓብይ ቴዎዶስዮስ ኣብ ዝነገሰ ጊዜ ድማ ስለ መቅዶንዮስ ስለ ሰባልዮስን ስለ አቡሊናርዮስን ኣብ ቆስጠንጥንያ 150 ኤጲስቆጶሳት ብሓድነት ኣከበ። እዚ አቦ ኣብ ውሽጢ እቲ ጉባኤ ገበረ እሞ መናፍቃን ምምላስ እምቢ ኣብ ዝበሉ ጊዜ ድማ ምስ ወገናቱ ረገሞም ኣወጊዙ ከዓ ፈለዮም። ድሕሪ እዚ አቦ ድማ ብመንፈስ ቅዱስ ተቃኒዩ ብዙሕ ድርሳናትን ተግሳጻትን ደረሰ። ካልኣይ እውን ስለ ጸሎተ ሃይማኖትን ስለ ትርጓሜኡን ካልእ ኣብ ውሽጡ 18 ዝኣክል ድርሳን ዘለዎ መጽሓፍ ደረሰ። ንሱ ድማ ጥበብን ፍልጠትን ዝተመልአ ብጣዕሚ ዝጠቅም እዩ። ኣብ መንበር ጵጵስናኡ ድማ 33 ዓመት ምስ ነበረ ብሰላም ዓረፈ። ብጸሎቱ ካብ እትርከብ በረከቱ ድማ ምሳናን ዘለዓለም ትንበር አሜን። በረከት ይሕደረና። መጋቢት 22 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱሳን ሐዋርያት ንጹሃን ኣርድእትን ቅዱሳን ኣንስትን ናይ ጎይታና 120 ቤተሰብ ቅዱስ ቄርሎስ መንፈሳዊ። ወርሓዊ በዓላት ድማ ቅዱስ ዑራኤል ሊቀ መላእክት፣ ቅዱስ ሉቃስ ወንጌላዊ፣ ቅዱስ ደቅስዮስ፣ አባ አንጦኒዮስ፣ ኣበ መነኮሳት ዝኾኑ አባ ጳውሊ የዋ። ናይ 22 በረከቶም ይሕደረና። ወርሓውን ዓመታውን ተኸቢሮም ዝውዕሉ አሜን። ከምኡ ድማ ናይ 23 ስንክሳር ንቐጽል።
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በረከት ረድኤት ናይ ቅዱስ ጊዮርጊስ ምስኩላትና ይኹን አሜን። መጋቢት 23 ቅዱስ ዳንኤል ነቢ ማለት ሓላፍያት ወይ ከዓኒ ሓሊፉ ዝተሰወረ ምስጢር መጻእያት ከዓኒ ገና ንመጻኢ ዝኸውን ዝፈልጥ ሰብ ማለት እዩ። ሃብተ ትንቢት ናይ እግዚአብሔር ናይ ባህሪ ገንዘቡ ክኸውን ከሎ ንሱ ንዝፈተዎ ድማ ብጸጋ ይህቦም። እዚኦም ካብ ጎይታ ሃብተ ትንቢት ዝተውሃቦም ኣቦታትን ኣዴታትን ቅዱሳን ነቢያት ብምባል ይፍለጡ። ዘመነ ነቢያት ተባሂሉ ዝፍለጥ ኣብ ብሉይ ኪዳን እንተኾነ ክሳብ ምጽኣት ጸጉኡ እግዚአብሔር ንዝፈቐደሎም ኣይከልኦምን እዩ። ኣብ ማእከል ሐዋርያት በዓል ቅዱስ አጋቦስ ዝኣመሰሉ ነቢያት ነበሩ። ቅዱሳን ነቢያት ካብ እግዚአብሔር እናተለኣኹ ሰብ ምስ ፈጣሪኡ ንኽዕረቕ ይምኽሩን ይግስጹን። ካብቲ ጽቡቕ ሃይማኖትን ንጽህንኦምን ዝተለዓለ ንእግዚአብሔር ብዝተፈላለየ ኣርአያን ኣምሳልን ርእዮሞ እዮም። እስመ በአንጽሖ መንፈስ ርእይዎ ነቢያት ለእግዚአብሔር ወተናጸሩ ገጸ በገጽ ከም ዝበለ ኣብ ሕርያቆስ ኣብ ቅዳሴ ማርያም ማለት እዩ። ናይ ብዙሓት ነቢያት ፍጻሜኦም መከራ ምቕባል እዩ። ሓቂ ስለ ዝተዛረቡ ገሊኦም ብእሳት፣ ገሊኦም ብሰይፊ፣ ገሊኦም እውን ብመጋዝ ተፈቲኖም እዮም። ካልኦት እውን ናብ ኣናብስትን ክስንደው ከለዉ እቶም ዝተረፉ ከዓ ብእምኒ ተቐጥቂጦም ተቐጥቀጡ። ስለዚ ከዓ መከርኦም ንቤተ ክርስቲያን መሰረት ተባሃለ። ጎይታ ከዓ ንደቀ መዛሙርቱ ካልኦት ደኸሙ ንስኻትኩም ብድኻሞም ኣተኹም ኢሉ ናይ ነቢያት መከራ ተዛረበ። ነቢያት ንጎይታናን ኣምላኽናን ኢየሱስ ክርስቶስ ነዲኡ ድንግል ማርያምን ንምርኣይ ብዙሕ ጸዓሩ ደለዩ እውን። ብዙሓት ነቢያትን ጻድቃንን ንስኹም እትርእይዎ ክርእዩ ደለዩ ከም ዝበለ ጎይታ ኣብ ወንጌሉ። ሎሚ ግን ኣብ ሰማያት ጸጋ በዚሕሎም ክብሪ ተዋሂብዎም ሓሴት ደስታ ይገብሩ ኣለዉ። በረከቶም ይሕደረና። ቅዱሳን ነቢያት ብቐንዲ 15 ኣበው ነቢያት፣ 4 ዓበይቲ ነቢያት፣ 12 ደቂቀ ነቢያትን ካልኣን ነቢያትን ተባሂሎም ኣብ 4 ይኸፈሉ። እቶም 15 ኣበው ነቢያት ማለት ኣቦና ቅዱስ ኣዳም፣ ኣቦና ቅዱስ ሴት፣ ኣቦና ቅዱስ ሄኖስ፣ ኣቦና ቅዱስ ቃይናን፣ ኣቦና ቅዱስ መላሊኤል፣ ኣቦና ቅዱስ ያሬድ፣ ኣቦና ቅዱስ ሄኖክ፣ ኣቦና ቅዱስ ማትሳላ፣ ኣቦና ቅዱስ ላሜህ፣ ኣቦና ቅዱስ ኖህ፣ ኣቦና ቅዱስ አብርሃም፣ ኣቦና ቅዱስ ይስሐቅ፣ ኣቦና ቅዱስ ያዕቆብ፣ ኣቦና ቅዱስ ሙሴን፣ ኣቦና ቅዱስ ሳሙኤልን እዮም። እቶም 4 ዓበይቲ ነቢያት ድማ ቅዱስ ነቢይ እግዚአብሔር ቅዱስ ኢሳያስ ልዑለ ቃል፣ ቅዱስ ኤርምያስ፣ ቅዱስ ሕዝቅኤልን ቅዱስ ዳንኤልን እዮም። 12 ደቂቀ ነቢያት ዝበሃሉ ከዓ ቅዱስ ሆሴዕ፣ ቅዱስ አሞጽ፣ ቅዱስ ሚክያስ፣ ቅዱስ ዮናስ፣ ቅዱስ ናሆም፣ ቅዱስ አብድዩ፣ ቅዱስ ሶፎንያስ፣ ቅዱስ ሃጌ፣ ቅዱስ ኢዩኤል፣ ቅዱስ እምባቆም፣ ቅዱስ ዘካርያስን ቅዱስ ሚልክያስን እዮም። ካልኣን ነቢያት ከዓ ዝበሃሉ ከዓኒ በዓል ኢያሱ፣ ቅዱስ ኢያሱ፣ ቅዱስ ሶምሶን፣ ቅዱስ ይፍታሄ፣ ቅዱስ ጌዴዎን፣ ቅዱስ ዳዊት፣ ቅዱስ ሰሎሞን፣ ቅዱስ ኤልያስን፣ ቅዱስ ኤልሳዕን ካልኦትን እዮም። በረከቶም ይሕደረና። ነቢያት ብከተማ እውን ይከፋፈሉ እዮም። ናይ ይሁዳ ኢየሩሳሌም፣ ናይ ሰማርያ እስራኤልን፣ ናይ ባቢሎን ኣብ ግዜ ምርኮ ተባሂሎም እውን ይጽውዑ እዮም። ብዘመን ኣከፋፈል ድማ ካብ ኣዳም ክሳብ ዮሴፍ ናይ ዘመነ ኣበው ነቢያት፣ ካብ ሊቀ ነቢያት ሙሴ ክሳብ ነቢ ሳሙኤል ናይ ዘመነ መሳፍንት ነቢያት፣ ካብ ቅዱስ ዳዊት ክሳብ ዘሩባቤል ዘለዉ ከዓ ናይ ዘመነ ነገስት ነቢያት፣ ካብ ናይ ዘሩባቤል ሞት ክሳብ መጥምቀ ዮሃንስ ዘለዉ ድማ ናይ ዘመነ ካህናት ነቢያት ይበሃሉ። ስለ ቅዱሳን ነቢያት ብውሕዱ እዚ ካብ በልና ናብ ናይ ዕለቱ በዓል ንመለስ። ናይ እግዚአብሔር ነቢይ እግዚአብሔር ቅዱስ ዳንኤል ቅድመ ልደተ ክርስቶስ 600 ዓመታት ኣከባቢ ካብ ዘርኢ ናይ ይሁዳ ነገስታት ተወልደ። ገና ብህፃንነቱ ናቡከደነጾር ንኢየሩሳሌም ኣቃጺሉ ነቶም ህዝቢ ማሪኹ ናብ ባቢሎን ከውርዶም ከሎ ምስኦም ወረደ። ካብ ህፃንነቱ ጀሚሩ ብፍቕሪ ኣምላኹ ዝተኣስረ እዩ። ምስ 3 ብጾቱ ኣናንያ፣ ኣዛርያን ሚሳኤልን ጾምን ጸሎትን የዘውትር ነበረ። ኣብ ዘመኑ ከዓ ከምኡ ዝበለ መተርጉመ ሕልሚ ስለ ዘይነበረ
ንወገናቱ ሞገሶም ነበረ። ንሓያል ንጉስ ናቡከደነጾር ወሲኽካ ናይ ባቢሎንን ናይ ፋረስን ነገስታት የኽብርዎን ይፈትውዎን ነበሩ። ቅዱስ ዳንኤል ብጥበብን ብሃይማኖትን ንናይ አህዛብ ኣማልኽቲ ሰዓሮም። አህዛብ ብተንኮል ናብ ውሽጢ ናይ ኣናብስቲ ጉድጓድ እኳ እንተኣተውዎ እግዚአብሔር ግን ናይ ኣናብስቲ ኣፍ ዓፀወሉ። ንእምባቆም ኣምፂኡ ድማ መገቦ። ቅዱስ ዳንኤል ናይ ብሉይ ኪዳን ኣቡ ቀለምሲስ ይበሃል። ስለ ናይ ጎይታና ናይ ምድሓን ስራሕን ስለ ዳግም ምጽኣቱን ብግልፂ ተዛሪቡ እዩ። ሓረገ ትንቢቱ ድማ 12 ምዕራፍ እዩ። ዓቢ ነቢይን ጻድቕን ቅዱስ ዳንኤል እስራኤል ናብ ሃገሮም ክምለሱ ከለዉ ምስኦም ኣይተመልሰን። ንልዕሊ 70 ዓመታት ብጸጋ ትንቢት ነቢሩ ኣብኡ ኣብ ውሽጢ ባቢሎን ዓረፈ። ፈጣሪ ካብ በረከቱ ናይ ነቢይ እግዚአብሔር ቅዱስ ዳንኤል ንኹላትና ይዓድለና ኣሜን። በዚ ዕለት ክፉኣት ኣይሁድ ንናይ ክብሪ በዓል ቤት ጎይታናን ኣምላኽናን ኢየሱስ ክርስቶስ ክቐትልዎ ኣብ ቤት ቀያፋ ተመኸሩ። ርህሩህ ኣምላኽ ካብ ክፉኣት መኸርቲ ሰውረና ኣሜን። መጋቢት 23 ዝኽበሩ ዓመታዊ ናይ ቅዱሳን በዓላት ድማ ነቢይ እግዚአብሔር ቅዱስ ዳንኤል ናይ ስሙ ትርጓሜ እግዚአብሔር ፈራዲ እዩ ማለት እዩ። ወርሓዊ በዓላት ድማ ልበ ኣምላክ ቅዱስ ዳዊት፣ ቅዱስ ጊዮርጊስ ሊቀ ሰማዕታት፣ ቅዱስ ሰሎሞን ንጉሰ እስራኤል፣ ኣባ ጢሞቴዎስ ገዳማዊ፣ ኣባ ሳሙኤል፣ ኣባ ስምዖን፣ ኣባ ገብርኤል በረከቶም ይሕድረና። ናይ ዕለት 23 ወርሓውን ዓመታውን በረከቶም ቅዱሳን ይሕድረና ብጸሎቶም መሓረና ኣሜን። ከምኡ ድማ ናይ 24 ስንክሳር ንቐጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በረከት ናይ አቡነ ተክለ ሃይማኖትን ናይ ቅድስት አዴና ቅድስት ክርስቶስ ሳምራን ናይ ኩሎም በዝለማዓት ዝዑል በረከት መሕለረና አሜን። መጋቢት 24 ናይ አባታችን ቅዱስ አቡነ ተክለ ሃይማኖት ዋና ዋና ዓመታዊ በዓላት እንኳዕ ድማ አብጽሕና ንበዓል ጽንሰቶም ንአቡነ ተክለ ሃይማኖት ክብረ በዓሎም አሜን። መጋቢት 24 ጽንሰቶም በዝለማዓት ማለት እዩ። ታሕሳስ 24 ልደቶም፣ ሚያዝያ 22 6 ክንፊ ዝተውሃብሉ፣ ሕዳር 24 ካብ ምስ 24 ምስ ካህናተ ሰማይ ዝዓጠንሉ፣ ጥሪ 24 ስባር ዓጽሞም እግሮም ዝተሰበረላ፣ ነሓሴ 24 ዕረፍቶም፣ ግንቦት 12 ከዓ ፍልሰተ ዓጽሞም ማለት እዩ። ናይ አቡነ ተክለ ሃይማኖት ጸጋን በረከትን ምስ ኩላትና ይኹን እሞ አቡነ ተክለ ሃይማኖት ንኹሎም ስደተኛታትን ኣብ ሃገሮም ብሰላም ናብ ሃገርና ብሰላም ምለሱና አሜን። በቃል ኪዳንኩም ክትመልሱና በቃል ኪዳንኩም ንሕፀነኩም ኣለና አሜን። በረከት ረድኤት ናይ ቅድስት እምነ ክርስቶስ ሳምራን ናይ አቡነ ተክለ ሃይማኖት ምስ ኩላትና ይኹን አሜን። ኣብ ግዜ ጥምየት ጽጋብ መጋቢት 24 ሓዲስ ሐዋርያ ፀሐይ ዘኢትዮጵያ አቡነ ተክለ ሃይማኖት ዝተጸነስሉ ዕለት እዩ። አቡነ ተክለ ሃይማኖት ፀሐይ ዘኢትዮጵያ አቡነ ተክለ ሃይማኖት ገና ካብ ዝውለዱ ኣብ ሓደ ዓመቶም ነዚ ዓብይ ተኣምር ገበሩ። ጸጋ ዝኣብን እግዚኣብሔርያን ዝወርሶም ውላድ ከም ዘይብሎም ርእዮም ንነብሶም ስንቂ ክኾኖም ምእንቲ ኣብ ቤቶም ዘለዎም ብጣዕሚ ዝበዝሐ ንብረቶምን ወርቆምን ኣውፂኦም ፍርቁ ንቤተ ክርስቲያን ሃቡ። ዝተረፈ ድማ ንጾሞም ዝሓድሩን ንኣጋይሽን ኣከፋፊሎም ወድእዎ። ድሕሪኡ ናይ ዳሞት ገዛኢ ከሓዲ ንጉስ ሞተሎሚ ንእግዚኣብሔርያ ብግፍዒ ማሪኹ ወሲዱ ንግስቲ ገይሩ ክምርዓዋ ክብል ሊቀ መላእክት ቅዱስ ሚካኤል ነጢቑ ወሲዱ ጸጋ ዝኣብ ናብ ዘለዎ ቤተ መቅደስ ኣብጽሓ። ክልቲኦም ድማ ንእግዚኣብሔር እንዳመስገኑ ሓቢሮም ክነብሩ ምስ ጀመሩ ክልቲኦም ዓብይ ራእይ ረኣዩ። እቲ ራእይ ድማ መልአኽ እግዚአብሔር ስለ አቡነ ተክለ ሃይማኖት ዝተነግረ ምዃኑ ተርጎመሎም። በዚ መሰረት ጻድቅ አቡና ታሕሳስ 24 ፍስሐ ጽዮን ተክለ ሃይማኖት ተወልዱ። ንሶም ከዓ ዓብይ በዓል ገበሩ። አቡና ካብ ዝውለዱ ኣብ ሳልሳይ መዓልቶም ካብ ሕቑፉ ኣዲኦም ወሪዶም ኣሃዱ ኣብ ቅዱስ ኣሃዱ ወልድ ቅዱስ ኣሃዱ እቲ መንፈስ ቅዱስ ብማለት ንዝፈጠሮም ኣምላኽ ኣመስገንዎ። ወለዶም ድማ ስሞም ፍስሐ ጽዮን በልዎም እሞ እዚ ድማ ናይ ጽዮን ሓጎሳ ደስታኣ ማለት እዩ። ፍስሐ ጽዮን ሓደ ዓመት ምስ ኮኖም ኣብ ሸዋ ክፍለ ሃገር ጥምየት ኮነ። ብብዝሒ ድማ ኣብ ዘሮሬ ኣውራጃ ጥምየት ጸንሐ እሞ እግዚኣብሔርያ ኣዲኦም ድማ ንካህን ጸጋ ዝኣብ ንበዓል ቤታ
እንሆ ናይ መላእክቲ ሓለቃ ቅዱስ ሚካኤል በዓል ኣተወና እሞ ኣብ ዓድና ኣብ ኢድና ድማ ወልሓንቲ የብልናን እንታይ ክንገብር ኢና ወይስ ከይሞትና ብሂወት ከለና በዓሉ ከይገበርና ክንውዕል ሕጂ ድማ እግዚአብሔር እንገብሮ ከመልክተና ናብ ቤተ መቅደስ ከድና ናብ እግዚአብሔር ኣመልክት በለቶሞ እዚ ክትዛረቦ ከላ ድማ ንውዓታ ይፈስስ ነበረ ካህን ጸጋ ዝኣብ በዓል ቤታ ድማ ናይ መላእክቲ ሓለቃ ናይ ቅዱስ ሚካኤል በዓሉ ከይተገብረ ድዩ ክውዕል ኢላ ሰበይቱ ክትበኪ ኣብ ዝረኣያ ግዜ ልቡ ተሰባቢሩ ኣልቀሰም ናብ ቤተ መቅደስ ብምእታው ድማ ኣብ ትሕቲ እቲ መንበር ተደፊኡ ከለቅስ ጀመረ ኣቤቱ ልመናይ ናብኻ የቀርብ ኣለኹ ሽግረይን ሓሳበይን ንዓኻ ይነግር ኣለኹ ካብ ዜና በረኻ ጀሚርካ ክሳብ ቃዴስ በረኻ ብፈታዊኻ ብኢድ ቅዱስ ሚካኤል ንእስራኤል መናእ ዝመገብካዮም ንስኻ ኢኻ ሕጂ እውን ንስኻ ኢኻ እሞ ዝገብሮ ነገር ኣመልክተኒ ብማለት እንዳልቀሰ ጸለየ ንሱ ድማ ኣብ ቤተ መቅደስ ኮይኑ ከምዚ እንዳበለ ክልምን ከሎ ሰበይቱ እግዚአብሔር ድማ ኣብ ኣንፈት ገዛኣ ተቐሚጣ ተልቅስ ነበረት ዝተመረጸ ወዲ ሓደ ዓመት ወዳ ኣቡነ ተክለ ሃይማኖት ድማ ኣዲኡ ክትበክር እዩ ንባዓታ ብኣጻብዕቱ ጸረገላ ንሳ ድማ ናይ መላእክቲ ሓለቃ ናይ ቅዱስ ሚካኤል በዓል ከይተገብረ ተሪፉ ዝቆልዓ ኣይፈልጥ እንታይ ይብለና ኣሎ ኢላ ጡባ ሃበቶ ቅዱስ ህፃን ድማ ጡብ ምጥባው ገዲፉ ናብ ቤት የእትውኒ ከም ዝብል ናብ ቤት ጠቂሱ ወላ እንተኣርኣያ ኣባሃህልኡ ኣይተረዳኣን ነበረ ንሱ ግን ናብ ቤት ንምእታው እንዳመልከተ በኸየ ኣዲኡ ድማ ናብ ቤት የእትውኒ ማለቱ ኣብ ዝፈለጠት ግዜ ኣብ ቤት እንታይ ኣለኒ እንዳበለት ወዳ ስለ ዝበኸያ ጥራይ ሒዛቶ ኣተወት ኣብ ውሽጢ ቤት ድማ ቁሩብ ሕሩጭ ስርናይ ኣብ ውሽጢ ናይ ሕሩጭ መትሓዚ ነበረ እሞ እዚ ቅዱስ ህፃን ድማ ነዚ መትሓዚ ሕሩጭ ሃብኒ ከም ዝብል ጠቂሱ ኣርኣያ እሞ ኣምፂኣ ሃበቶ ንሱ ድማ ኢዱ ኣብ ልዕሊ እቲ ሕሩጭ ጸዓኖ ሽዑ ከዓ እቲ ሕሩጭ መሊኡ ፈሰሰ ንሳ ድማ እዚ ድንቂት ስራሕ ርእያ ብጣዕሚ ተደኒቃ ተደሰተት እሞ ደጊሙ ድማ ቅዱስ ወዳ ነቲ ካልኣይ መትሓዚ እንቅብ ኣምፂ ኢሉ ጠቐሳ እሞ ኣቕረበትሉ ንሱ ድማ ከም ምጽዋት ቁሩብ ሕሩጭ ዘጊኑ ናብቲ ካልኣይ መትሓዚ ኣብ ዝገበሮ ግዜ እቲ መትሓዚ ብተኣምራት መሊኡ ተረኽበ ኣዲኡ እግዚአብሔር ድማ ሳልሳይ መትሓዚ ኣምጻኣትሉ እሞ ከም ዝቀደመ መልአ እግዚአብሔር ከዓ ኣብ ዝደኸማ ግዜ ንሰራሕተኛኣ ሓግዝን ኢላ ጸዋዓታ እሞ 9 መትሓዚ መልአ እቲ ሕሩጭ ድማ ኣብዚ ኩሉ መሊኡ 12 እንቅብ ኮነ በታ መዓልቲ ኣብ ቤት ናይ ካህን ጸጋ ዝኣብ ናይ እግዚአብሔር በረከት መልአ ወዲ ሓደ ዓመት ፍስሓ ጽዮን ድማ በረከት ካብ ሰማይ ከም ዝናብ ክወርድ ስለ ዝረኣየ ደስ ኢልዎ ክዘልል በለ ኣዲኡ እግዚአብሔር ድማ እዚ ወደይ ከም ፈጣሪኡ ኩሉ ነገር ዝከኣሎ እዩ ኢላ ተሓሰበት እሞ ቁሩብ ዘይቲ ጥራሕ ዘለዎ ናይ ዘይቲ መትሓዚ ኣምፂኣ ንኢዱ ኣብ ከም መስቀል ኣማዕቲባ ኣብ ውሽጡ ናብ ዘእተወቶ ግዜ እቲ ዘይቲ ብእሳት ከም ዘፍልሕዎ ፈሊሑ ፈጢኑ መሊኡ ተረኣየ እታ ሰራሕተኛ ድማ ዓብይ ዒትሮ ኣምፂኣ ካብቲ ዘይቲ ቁሩብ እንዳቀድሐት ኣብ ዝመልአት ግዜ እቲ ዒትሮ መልአ እግዚአብሔር ድማ ናይ ጨው ሙዳይ ኣምፂኣ ከም ዝቀደመ ናይ ወዳ ኢድ ብመስቀል ኣማዕቲባ ናብ ውሽጡ ኣብ ዘእተወቶ ግዜ ፈጢኑ መልአ ዘድልዩ ቀመማት ድማ ኣብ ቦታኡ ኩሉ መሊኡ ተረኽበ መታ ዕለት ድማ ኣብታ ቤት ባዶ መትሓዚ ተረኽበ ኣይነበረን እግዚአብሔር ድማ ነዚ ዓብይ ተኣምር ርእያ ብምድናቕ ንሰራሕተኛኣ ጸዊዓ ንናይ መላእክቲ ሓለቃ ንናይ ቅዱስ ሚካኤል በዓል ዝኸውን መግቢ ኩሉ ክትቀራርብ ኣዘዘታ እዚ ድማ እግዚአብሔር ካብቲ ማረኽ ኣብ ካልኣይ ዓመታ ኣብ መጋቢት 12 እዩ ካህን ጸጋ ዝኣብ ድማ ካብ ቤተ ክርስቲያን ተመሊሱ ናብ ቤቱ ኣብ ዝኣተወ ግዜ ሰበይቱ ዝተመረጸ ወዶም ዝገበረት ዓብይ ተኣምር ነገረቶ ካህን ጸጋ ዝኣብ ድማ ሰሚዑ ንልዑል እግዚአብሔር ኣመስገነ ንዓኣ
نعنا يقرأ إلون وجناتو دحنا زجبرة نا إسرائيل فتاري يخبر مسكن بلا دقي مدما نعي نحات زي جبعنين كله نزو خلص لزجبر كالي أبيتو جويتاي انتاي وريتاك خفلك كأيه اندابلا مسا مسكنة نقدس ودو تكل هايمانوت زودي شح زمن نبرلي اندابلا العيلو حقيفو سعامو أو جزء أميس جاب أو جزء سمعي مسا أو جزء عرق لبسي أو جزء شجر هابتي أو جزء حزن دستا أو جزء مكرا مسأجعي كون كان إخامو كم زي زبالك ودي بزح زمن نبرلي ولو قدوس هسان دما أبت جزء أنس بزح زمن كنبريه نسخاجن كرمي بموت كتوسريكا انت موتكا قدما سلا نصوح كهنتكا اجزاوية سلا زقبولو عطانكا سلا مصواتكا اتقبولو واغا كتصيبك ايو انجن نصنع وقع كتصنحيا زواغو دما مسقاوي مس دماوي سب ايكونكن مس عالمة صلمتن مس اغاننتن ايو امبر اندابله بزح مستر نغرو دحريو صقا زابن اجزهاريان عبي بعال جيروم ناي ملائكتي حلقة ناي قدوس ميكائيل بعال بدستا أخبروا تسويعهم زتأكبوا بزحات سبات دما أبزي كاب أب زمن تميت نزي كل مقبي كابي يرخبوا اندابلو اندا تقرموا بليعهم ساتيهم اندا تدستو نابب بيتهم كدو كهن تسقاز أبن اكزيهاريان ناي تميت زمن كساب زحالف نتهم لك عدي كلهم نزي حروج اندهابو تقمتوا اتحرج دما كسب بزح زمن أي تودعن ني أبونا أو نتك الهيوانات صلاة من بركة من قال كده من مسكلاتنا حزب كريستيان دقوم يخون آمين ناي قدوس أبونا بعالم إزيان إيان مقابيس إسران 4 صنساتهم تحساس إسران 4 ليلتهم حدار إسران 4 مس إسران 4 كهنات السماء كوينم زعات بيوة السقا كلو ناي سلاسي منبر زعات أن اللقيو نحاسي إسران 4 عرفتم يو قنبت 10 فلسة عاطمهم إيو طري 4 دما ببزحي صلوت حدا اقرم استسمرت اللو علاتيو نقرقن ناي عرفتم علات حيزو أول حطري أب علات إسران 4 مس زمن كسلو بعالم حابيري يخبر بدقامي ناي قدوس أبونا رديئت بركاتهم يحضرنا بصلاتهم يمحارنا هاجرنا كاب استعزز مقزفتي كاب معاتوني حلولنا آمين مقابت إسران 4 تخبروا عامتا وناي قدسان بعلات دما قدوس أونا تكل هايمانوس انساتهم قدوسان ولدهم اجزهاريان وأبونا كهن تسقازابن قدوس أبا مكارس ليك باباسات ورحاو بعلات دما قدوس أغابيتوس آدك قدسي امنا كريستوس سمرا قدوس موسى تسلم قدوس توماس زمرعس قدوس أبلاريوس عبي إسران 4 كهنات السماي آمين بركتهم يحضرنا ناي كلهم قدوسان بزلما أنتي كبيرا مزوعلو بركتهم يحضرنا آمين زودقا زنطبا كل بقى قدوسان دقا ملائكة تارملنا سنكسار دسمع زنب فقر قويتا قبل بيعنبب حالوان صلوتن ترارأنتن دما ناي قدوسان مسكلاتنا يخون آمين زودقا زنطبا قال كنا فيديل بقى قدوسان دقا ملائكة تارملي آمين وآمين ولكل ملائكة السماء آمين أو نزو السمايات يتقدس اسمك يتمسع منجستك ويكون فقادك بكما بسماي كما هو بمدر ساي نزل لألسنا هابينيوم هدق لنا أبس أنا وجهنا كمان هناني نهدق لزا أبس رنا إتابع أنك زي السمسوت الله تننو برهن كل أوكي اسمه زي أكي إتمنجس هايلو السبات لعالم أنم آمين بسلامة قدس كبريل ملائك أوزيت مرام سلام لكي دنجل بهلناچو دنجل بسقاچ مغزاور زبا سلام لكي بروك تانت مارس بروك فركرس كي تفاسيف سيت أو مرام تتقام توداس ملتا مغس ملتا تكلو لوري زهر مسلك سألو صليها فكر ولكي يسوس كريستوس كما يسرى لنا هتاوني تمهيصنك كرانج سواد لك زابير ولا ولادة رنجل ولا مسكال كبور آمين آمين ليكون